ሓሙሽተ ሰነ 2018 በቋፅራ ኢትዮጵያ 28 ግንቦት 2010 ፈጻም ስራሕ እዩ ወደግ ነቲ ንሓያሉ ዓመታት ዝተሓሰሞ ስምምዕ ኣልጀርስን ውሳነ ኮሚሽን ዶባትን ኮሚሽን ዶባት ኢትዮ ኤርትራን ብዘይቅድሚ ቁነት ከም ዝተቐበሎ ብምሕባር ባብ ሰላምን ፍቕርን ኣርሕዩ ኣብቲ እዋን ዶክተር ኣብዪ ዝበሎ ኣቐዲምና ህዝቢ ኸ እንታይ ዓይነት ስምዒት ነይርዎ ከነስዕብ ኢና ከኤርትራ ጋር ያለንን ግንኙነት ምስ ኤርትራ ዘለና ርክብ ንዝሓለፉ 20 ዓመታት ኣይ ሰላማይ ኩናት እዩ ዝብሉ እኳ እንተሃለዉ ኣነ ግና ሞት ኣልቦ ኩናት እየ ዝብሎ ሕጂ ዶ ይኸውን ዝጥቃዕ እናበለ ብስነ ልቦና ክሳቐ ምፅንሑ ካብ ኩናት ከምዘይንእስ ክንግንዘብ ኣለና ያስፈልጋል ከም ማንም ኤርትራዊ ደስ ኢሉኒ ፅቡቅ ተቐቢለ የ ነረ ሰላም ዝፀላ የለን ካልእ ኢትዮጵያ ብዙሕ ለውጥታት ገራ ጀሚሩ ዝነበረ ኢትዮጵያ ናብ ኤርትራ ዝመፅእ ምስ ኢሉና ተፀቢና እ ኤርትራ ቆል ሓንቲ ካብ ሕጂ ተገ ተኽልስጊ ቑባ ልደቱን ንወጥሪ 20 ዓመት ኩነተ ኣይ ሰላም ኣይ ኩናት ዘቕንጥጥ ተስፋ ብምምፅኡ በዚ ስዕብ ቃላ ዝተሰምዖ ሓጐስ ይብርህ ኣውራት ፀልማት ዝነበረ እዚ ናይ ዶብ ኩነታት ብኸመይ ክፍታሕ ንሓዋር ኸ እንታይ ክኸውን እዚ ክልተ ህዝብታት እዚ ኸ ከምዝተፈላለዩ ዶ ክነብር ኢልና ብጣዕሚ ኣብ ከቢድ ሓሳባት ነርና ማለት እዩ ኩላና እዚ ኩነታት እዚ ምስ መፀ ብፍላይ ከኣኒ ዶብ ክሕንፀት ሰላም ክኸውን ሰራዊት ንገዝኡ ክምለስ ውሱራትና ክወፁ ኩሉ ህዝቢ ድማ ንገድ ነጋዳ ይሕረስ ሓረስታይ ክኸውን ሕጂ ኩሉ እቲ ኩነታት ኣጠቓሊልካ ክትሪኦ ከለካ ግን እቲ ተስፋካ እንዳማሕመነ መፅኡ በብሓደ ዝነበረ መእተዊታት ኣኒ ተዓፅ ሕጂ ኸ ናበይ ገፅና ኢና ድብል ሕቶታት የልዕል ብዝኾነ ግን ረህዋ ይፍጠረሉ ይብል እቲ ህዝቢ ሰናይት ብርሃነ እውን ብወገና ነቲ እዋን እቲ ሕዱር ቁስሊ ዝፈወሰ ተናፋቂ ግዜ ክትብል ትገልጾ እሞ እቲ ተኸፊቱ ዝተዓፅወ ተኽለ ማርያም ብኺት ዘዳለዎ ትሕዝቶ እዩ ነይሩ ክብራት ሰማዕትና ሕጂ ሓፀርቲ ዜናታት ዝዕለት ንሰምዓሉ ሰዓት እዩ ላይን ፅጋብ ኣብ ስቱድዮላ ያኒለይ ካሕሳይ ጥዕና ሃበልና ሰማዕትና መንግስቲ ኤርትራ ንኣትሓሕዛ ሕብረት ኣፍሪቃ ኣብ ጉዳይ ሱዳን ዝኾንን ጋዜጣዊ መግለፂ ኣውፅኡ ኣሎ እቲ መርገፂ ሕብረት ኣፍሪቃ ንኩነታት ሱዳን ዘጋድድ እዩ ብዝብል ዝተለቐቐ ሓፂር መግለፂ ንተግባራት እቲ ሕብረት ድሕሪ ምንኣስ መንግስቲ ኤርትራ ንኩነታት ሱዳን ኣጋፊሕኩም ካብ ብምትሕልላኽ ኣእዳውኩም ኣርንቡ ክብል ነቲ ሕብረት ነቒፉ ካብዚ ዜና ከይወፃና ደጋፊት ናይቲ ንሱዳን ዘመሓድር ዘሎ ወታደራዊ ቤት ምክሪ ምዃና ዝንገረላ ስዑድ ዓረብ ኣብ ሱዳን ተፈጢሩ ዘሎ ምዕባለ ከም ዘተሓሳስባ ብምግላፅ ዘተ ክግበር ፀዊዓ ገለ ተዓዘብቲ ሃንደበታዊ ምቕያር ቃና መራሒ ወታደራዊ ቤት ምክሪ ለተናል ጀነራል ቡርሃን ካብዚ ዝተለዓለ ክኸውን ይኽእል ይብሉ እቲ ጀነራል ምስ ተቃወምቲ ዝተገበረ ኩሉ ስምምዓት ከም ዝተዘረዘ ክገልፅ ድሕሪ ምፅንሑ ሕዚ ግና ምስ ተቃወምቲ ክንዘራረብ ድልዋት ኢና ኢሉ